ሰላም ሰላም፣ ከመይ ቀኒኽን? ተመሊሰ መፅየክና ኣለኹ። ሎማዓንቲ ከርእየክን ደልየ ዘለኹ ናይ ካሮት ዘይቲ ኣሰራርሓ ማለት እዩ። ንጫፍጫፉ ንዝሰባበር ንዝደርቕ ጨጉሪ መድሃኒት ዝኾነና ማለት እዩ። ናብ ኣሰራርሑ ንኸድ። እምበኣር ናይ ካሮት ዘይቲ ንኽንሰርሕ ዘድልየና ነገራት ካሮቲ፣ ኮኮነት ኦይል ወይ ከዓ ኦሊቭ ኦይል ወይ ከዓ ተደሊና ካብ ክልቲኡ ፈፍርቂ ክንገብሮ ንኽእል ኢና ሓዋዊስና ማለት እዩ። ፕላስ እዚ ከዓኒ ምስ ሰራሕናዮ መፅፈፊ ዝኾነና ኣብዚ ቀሪበ ኣለኹ። እዚ ከዓ መፈቕፈቒ ክኾነና ነቲ ካሮት ማለት እዩ፣ ክንፍቕፍቖ ኢና። ፕላስ እዚ ከዓኒ ካሮት ዘይቲ ምስ ኮነ ነቐምጠሉ። እቲ ሕጂ ዘይቲ ምስ ሰራሕናዮ ተደሊና ንነዊሕ ግዜ ክንጥቀመሉ ስለ ንኽእል ኣብ ጥርሙዝ ድዩ ወይ ኣብ ድኾነ ንኩሉ ግዜ መቐመጢ ዝኾነና መኸደኒ ዘለዎ ነገር ከነቐምጦ ኣለና ማለት እዩ። ኦኬ፣ ሕጂ ናብ ኣሰራርሑ ንኸድ። እቲ ካሮቲ ኣይትቑለጦ፣ ኣይትቑለጦ፣ ጃስት ማይ ጌርክን ትሓፅብኦ። እንድሕር ድኾነ ነገር ከምዚ ርስሓት ዘለዎ ቦታ ብማይ ዘይለግስ ገለ ኣሎ ትብላ ተደኣ ኮይንክን መቕረፊ ድንሽ ጌርክን ወይ ከዓ ብኻራ ጌርክን ኣብቲ ርስሓት ደላታ ቦታ ቅልጥ ተብላ፣ ከምዚ ጌርክን ኣብታ ደላታ ቦታ ቅልጥ ተብላ ማለት እዩ። እቲ ርስሓት ዘለዎ ድበልክኖ ሽዑ ትወፍኦ ማለት እዩ። ሕጂ ክንፈቕፍቖ ኢና ማለት እዩ። መፈቕፈቒ፣ እዚ ናይ ኮሚደረ መፈቕፈቒ ጌርና ክንፈቕፍቖ ኢና። በዚ ማለት እዩ። በዚ ፍሪ ፍሪ ዝበለ በዚ ተኾይኑ ክስታይ ክኸውን ኣይወፀልናን እዩ። በዚ ፍሪ ፍሪ ዝበለ ጌርክን ትፈቕፍቖ ማለት እዩ። ከምዚ ጌርና ኣይረኣየን ዘሎ ምሽ፣ ክፈቕፈቕ ከሎ ናብ ፀጋመይ ኮይኑ ከምዚ ጌርክን ማለት እዩ። ከምዚ ጌርክን ትፈቕፍቖ ማለት እዩ። ሕጂ ንሃምሳ ክገብሮ እዩ ምእንቲ ክጥዕመኒ። ፈቕፊቐ ወዲኤ ኣለኹ ማለት እዩ። ተፈቕፊቐ ኣሎ። ፈቕፊቐ ኣለኹ። ሕጂ ናብ ድስቲ ክግምጥሎ እየ ማለት እዩ። ባዴላ ድዩ ዋላ ድስቲ ድዩ ዝኾነ ከተውዕየሉ፣ ንመሰኽተቲ ዝኾነክን ማለት እዩ። ኣብዚ ጌርናዮ ኣለና። ሕጂ እቲ ኮኮነት ዘይቲ ከእትዎ እየ ማለት እዩ። ሕጂ ሓዊ ሎው ገይረ ክስኽትት እየ ማለት እዩ። ሎው ገይረ ከምዚኣ ገይረ ታሕቲ ሎው ገይረ ኣለኹ ማለት እዩ። ሎው ገይረ ገይረ ኣለኹ። ክንሓዋውሶ ኢና፣ ከምዚ ጌርና እናገበርና ንሓዋውሶ። ተደሊኽን ኮኮነት ኦይልን ኦሊቭ ኦይልን ሓዋዊስክን ክትገብራ ትኽእላ ኢኽን። እንተደሊኽን ከዓኒ ኦሊቭ ጥራሕ፣ እንተደሊኽን ከዓ ኮኮነት ጥራሕ ክትገብራ ትኽእላ ማለት እዩ። ቁሪ ስለ ዝኾነ እዚ ኮኮነት ደሪቑ። ከም ገይረ ግን ክስታይ ግበር ኣኽሶ ካሮት ምእንቲ እቲ ቪታሚን ክወፀልክን ናብቲ ዘይቲ ክወሃሃደልክን። እዚ ሕጂ ዋላ ኣብ ቆርበትና ክንገብሮ ንኽእል ኢና፣ ብጣዕሚ እዩ ፅቡቕ። ግን ብዝያዳ ንቆርበትና ንፎረፎር ዝኸውን ከዓኒ ክሰርሓልክን እንድየ። ተጥዒምኒ ኣለኽን ዝበልክናኒ ብሜሰንጀር ደዊልክን ፎረፎር ተሸጊርና ገለ ዝበልክና፣ ጨጉርና ካብ ሱሩስ እንዳተነቃቐለ ገለ ኢልክናኒ፣ እንተኽኢለ እቲ ንፎረፎር ዝኸውንን ኣብ ቆርበትና ዝግበርን እዚ ናይ ካሮት ዘይትን ብሓንሳብ እተን ቪድዮ ክሰደልክን ክፍትን እየ። ሽዑ ኣብ ንጫፍጫፉ እዚ ንጥቀም፣ እቲ ንውሽጢ ዝኸውን ከዓኒ ንውሽጢ ክንገብሮ ኢና፣ ንፎረፎር ዝኾነና ማለት እዩ። እዚ ናይ ካሮት ዘይቲ ሕጂ ጨጉርና ክደርቕ ከሎ ኣብ ኤኒ ታይም ሕጂ ሰሪሕክኖ ንብዙሓ ኣዋርሕ ዋላ ሓንቲ ይከውን። ሕጂ ምስ ሰራሕክንኦም ሓንሳብ ማለት እዩ። ካብኡ ጨጉርክን ጫፍጫፍ ክደርቀክን ከሎ ክልተ ኣፍ ገለ መለ ዘውፅእ ኮይኑ ክስማዓክን ከሎ ወይ ንኸየውፅእ ኩሉ ግዜ ትገብራሉ ማለት እዩ። ኤኒ ታይም ኣብ ዝደለኽኖ ሰዓት ትገብራሉ ትኽእላ ኢኽን ማለት እዩ። ሕጂ ከምዚኣ ገይረ ስጋብ ፅቡቅ ገይሩ ዝወሃሃደለይ ክፅበየ ከምዚኣ እንዳገበርኩ እንዳፈስኩ ማለት እዩ። ከምዚ ጌርክን እንዳሓዋወስክን ሪኣ ኣለና ከመይ ገብሮ ኣለኹ። ኢድክን ከይፈለኽን ፃዕፃዕ ተብልኣ ከመይ ዝበለ ዘይቲ ክኾነልክን ሽዑ ማለት እዩ። እዚ ናይ ካሮት ዘይቲ እዚኣ ረኣዮ ሕጂ እንታይ ይብላ ኣሎ? ቤኪንግ ሞይስቸራይዘር ናይ ስኪን ማለት እዩ። ከምዚ ሞይስቸራይዘር ድብል ዘለዎ ርኢኽን ግዛእ። ምኽንያቱ ኣሎ ብዙሕ ክጨኑ መዓት እዩ። ሕጂ ቤኪንግ ኩሉ ግዜ እዚኣ እቲኣ ኦርጋኒክ ኮኮነት ኦይል ዝበልኩኽን ርኣያ፣ ኦርጋኒክ ቨርጂን ኮኮነት ኦይል። እዚ ሕጂ ኣብ እንዳ ሂንዲ ስቶር ኣሎ፣ ኣብ ዌልማርት ኣሎ፣ ኣሜሪካ ዘለኽን ማለት እዩ። ኤኒ ፉድ ስቶር ማለት እዩ። ዝኾነ ናይ ዘይቲ ናይ ምግቢ ዝሽየጦ ቦታ ኣብ ዝኾነ ስቶር ትረኽባ ኢኽን። እዚ ሕጂ ረአይኦ ዘይተይ ሕጂ ብጣዕሚ ፈሊሑ ፅቡቅ ኮይኑ ተወሃሂዱለይ ኣሎ። ረአዮ ፅቡቅ ኮይኑ በቃ ኦሬንጅ ኮይኑለይ ኣሎ። ስለዚ እቲ ካሮቲ ቫይታሚኑ የሕሊፍለይ ኣሎ ማለት እዩ። ከምዚ ስጋብ ዝኸውን ተፀቢኽን ረአዮ። ይኹን ከምዚ ስጋብ ዝኸውን ተፀቢኽን ማለት እዩ። ሽዑ ኣጥፍእ ተብላ ኣጥፊኤ ኣለኹ። ሕጂ ክሳብ ዝዝሕለለይ ክፅበየ እየ። ብጣዕሚ ግን ክጥንቀቕ ኣለክን። ከምዚ ዘይቲ ገለ ከተፍልሓ ከለኽን ዘይቲ ብጣዕሚ እዩ ክስታይ ብጣዕሚ እዩ ሙቐት ዝሕዝ ኢድክን ከየንድደክን ገለ መለ። ሕጂ ከምዚኣ ኢለ ስጋብቲ ዝሕል ክገድፋ እየ። 2 3 ሰዓት። ኢለ ሕጂ ረእዮ ናይ ካሮት ዘይቲ ወፂሊ ኣሎ። ረእዮ ኦሬንጅ ኦሬንጅ ኮይኑ ናይ ካሮት ዘይቲ ኣብዚኣ ግምጥል ኣቢለ። ሕጂ ተደሊኹም ብዙሕ ጌርኩም ክሰርሓ ትኽእላ ኢኹም። ከምዚኣ ገይረ ሽዑ ሕጂ ኣብዚ ዘይቲ ገይረ ኣለኹ። እንዳተለኸኹ ከለኹ ከዓ ከርእየክን እየ። እምበኣር ሕጂ ኣብ ጨጉረይ እንዳለኸኹ ከለኹ ከዓኒ ከርእየክን እየ ማለት ጨጉረይ እኳ ክስታይ ኣለዎ ልስሊስ እዩ ዘሎ ዘይቲ ገይረሉ ነይረ ግን ከርእየክን እየ ከመይ ገይረ ከም ዝገብሮ ናይ ካሮት ዘይቲ ርእየና ሕጂ። ጫፍ ጫፉ ማለት እዩ። ዋላ ኣብ ቆርበትኩም እንተጌርኩም ኣለኹም ብጣዕሚ እዩ ፅቡቅ። ቆርበትና ኣፅሪ ስለ ደብሎ እቲ ቀዳዳ ናይ ቆርበትና ስለ ዝኸፍቶ ጨጉርና ብጣዕሚ እዩ ዝነውሕ። እንደገና የልስልሶ። እንድሕር ልስልሱ ከዓኒ ጨጉርና ኣይባጣጠስን እዩ ማለት እዩ። እንድሕር ዘይተባጣጠሰ ከዓኒ ይነውሕ ኣሎ ማለት እዩ። ከምዚኣ ጌርክን ኣብ ገዛኽን ሰሪሕክን ጨጉርና ብሓንሳብ ነንውሓዮ። ማሳጅ ማሳጅ ኩሉ ግዜ ዋላ ስኢልክን ስራሕ እንድሕር ኮፍ ኢልክን ኣለኽን ዋላ ከምዚ ቴሌቪዥን ትሪኣ ገለ መለ ማሳጅ ግበሮ ጨጉርኽን። ሕጂ ዋላ ኣብ ክስታዩ ክገብረሉ እየ፣ ኣብቲ ቆርበተይ ማለት እዩ። ብጣዕሚ ፅቡቅ፣ ዋላ ንቆርበትካ ብጣዕሚ ፅቡቅ ዘይቲ እዩ። ብጣዕሚ ክቡር እዩ ዝሽየጥ ናይ ካሮት ዘይቲ። ዋላ ኣብ ዝኾነ ስቶር ቸክ ግበርኦ፣ ክቡር እዩ ብጣዕሚ። ግን ብከምዚ ዝስራሕ ዋላ እሶም ብኮኮነት ኦይል፣ ብኦሊቭ ኦይል ሓዋዊሶም እዮም ዝሰርሕዎ። ስለዚ ባዕልኽን ኣብ ገዛኽን ስራሕ ኣቢልክን ተጠቀማ። እንታይ ገዲሽክን ብክቡር ትገዛ? ጨጉርኽን ኣንውሕኦ። ጨጉሪ ተተኸናኺንካዮ ይነውሕ እዩ። ኣብ ቅድሚትና ኣይንረስዓዮ ኩሉ ግዜ። ባይ፣ ንሎማዓንቲ ኣብዚ ወዲእና ኣለና። ካልእ መዓልቲ የራኽበና። ቻው። ኣነ ግርማይት ሓፍትኽን እየ። ባይ።